مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي قدام 14 قنبوت كرت تشحن 22 مس مستيات بيتنا اخوم زلخوم كبرات تخاتلتنا نلوم علات قرب اللوم زبلنا يوم وانا وين قدات حيزنا قريبنا لنا مسانا صنحو ኣብ ዓባይ ብርጣንያ ካብ ዘለዉ ኣሽሓት ሓተት ዕቑባ እቶም ገለ 50 ዝኾኑ ስደተኛታት ናብ ኣፍሪቃዊት ሃገር ሩዋንዳ ክኸዱ ሙኻኖም ከም ዝተነግሮም ቀዳማይ ሚኒስተር ብርጣንያ ቦሪስ ጆንሰን ገሊጹ። እቲ ቀዳማይ ሚኒስተር ምስ ጋዜጣ ዴይሊ ሜይል ኣብ ዝገበሮ ቃለ መሕትት መንግስቲ ነዚ ውሳነ ከተግብር እንከሎ ከቢድ ሕጋዊ ተቃውሞ ከጋጥሞ ከም ዝኽእልን ግን ከዓ ክቃለሶ ሙኻኖን ኣረድዩ። ملأخ اتم سدتنياتات اكال نايتي ازرارابو خوينو زولو ودن داقم متياس منغست بريطانيا ايو. بمسارت اتي ابي مونغو منغستات بريطانيا رواندان استبت حسم مع بزي حقاو منغدي مالت ببحر قوريت اوم ناب بريطانيا اتيوم استباهلو حدار زيبو اللوم من اسيات اوداتن سبقوتن حتو عقبو اوم نمرأي ناب رواندا كل اخو يوم. ኣብ መንጎቶም ነቲ ፖሊሲ ዝነቕፍዎ 160 ትካላት ግብረ ሰናይ ሊቀ ጳጳሳት ኬንትቤሪ ተቃወምቲ ሰልፍታትን ቀዳመይቲ ሚኒስተር ነበር ተሬዛ ሜይ እትርከቦም ገለ ኣባላት ዓቀባዊ ሰልፍን ይርከብዎም። ንሳቶም ብሓባር ብምዃን ናይ ስነ ምግባር ሕጋውነት ገንዘባዊ ወፃእን ውፅኢታውነት እቲ ፖሊስን ዝምልከት ሕቶታት ኣልዒሎም ኣለው። ድሮ ብዙሓት ሓተት ዕቑባ ናብ ሩዋንዳ ከይለኣኹ ብምስጋእ ክሕብኡ ከም ዝጀመሩ ትካላት ረድኤት ሓቢረን። ብዘይካዚ ገሊኦም ኣብ ገዛእ ርእሶም ጉድኣት ንምፍጻም ይድርኾም ከም ዘሎ ክግለጽ እንከሎ ሓደ ስደተኛ ርእሰ ቐትለት ንምፍጻም ከም ዝፈተነ ማሕበራት ቀይሕ መስቀልን ሬፊጅ ካውንስልን ሓቢሮም። ብመትረብ እንግሊዝ ብንኣሽቱ ጀላቡ ካብ ፈረንሳ ናብ ብሪጣንያ ንምስጋር ዝግበር ፈተነታት ቀጺሉ ኣሎ። ካብ 2 ክሳብ 8 ግንቦት 2022 ኣብ ዝነበረ መዓልታት ኣስታት 792 ስደተኛታት ከም ዝሰገሩ መንግስታዊ ጸብጸባት ይሕብሩ። ቤት ጽሕፈት ውሽጣዊ ጉዳያት ብሪጣንያ ኣብ መጀመርታ ናይ ዝሰሙን ነቶም ኣብ ቀዳማይ ጉጅለ ናብ ሩዋንዳ ዘለኣኹ ሰባት ክነግር ምዃኑ ኣፍሊጡ ነይሩ። ገለ ካብኣቶም ብመትረብ እንግሊዝ ዝሰገሩ ከም ዝኾኑ እቲ ቤት ጽሕፈት ገሊጹ። ቀዳማይ ሚኒስተር ጆንሰን እቶም 50 ሰባት ከም ዝተነግሮም ድሮ ሓቢሩ ኣሎ። እቶም ሰባት ተቃውሞታቶም ንኸቕርቡ ካብ 7 ክሳብ 14 መዓልታት ዕድል ተዋሂቦም ኣሎ። እቲ ውጥን ሕጋዊ ተቃውሞ ከጋጥሞ ትፅቢት ይግበረሉ። ጸሓፊት ውሽጣዊ ጉዳያት ብሪጣንያ ኣብ ዝሃበቶ ርእይቶ እቲ ተቃውሞ ነቲ መስርሕ ከጓትቶ እምበር ደው ከብሎ ከም ዘይክእል ተዛሪባ። እዚ ማለት ከዓ እቲ ናይ ተቃውሞ ወይ ይግባይ ወረቐት ኣብ ባይታ ትርጉም ዘይብሉ ከም ዝኾነ ዘመላኽት እዩ። ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ቤት ምኽሪ ጸጥታ ክልል ኣምሓራ ሓይልታቱ ብሕወሓት ክፍኖ ይኽእል እዩ ንዝበሎ መጥቃዕቲ ንምምካት ኣብ ተጠንቀቕ ክጸንሑ ትእዛዝ ኣመሓላሊፉ። እቲ ቤት ምኽሪ ትማል ዓርቢ ኣብ ዘውፅኦ መግለጺ ኣብቲ ክልል ንዘሎ ሰላምን ጸጥታን ብምግምጋም ሕወሓት ዕለታዊ ናብ ኩናት ነጋሪት እናቃልሐ ንህዝቢ ንውግእ ብምልዕዓል ኣብ ክልል ኣምሓራ ዳግማይ ኩናት ኣውጅሎ ኢሉ። ብተወሳኺ ህዝቢ ትኽልል ዳግማይ ግዳይ ወራርን መጥቃዕትን ሕወሓት ንኸይከውን ሓይልታት ጸጥትኡ ብዝለዓለ ክዳሎን እቲ ደጀኑ ዝኾነ ህዝቢ ኣምሓራ ኸኣ ሓላፍነቱ ክዋፃእ ድልው ክኸውን ከም ዘለዎ ጻውዒት ተቐሪቡ። ስለዝኾነ ምስ ሓይልታት ጸጥታ መንግስቲ ፈደራል ብምውህሃድ ንዝፍነወሉ መጥቃዕቲ ንምክልኻል ኣብ ተጠንቀቕ ክቐውምን ንስርዓት ኣልሞኝነት ብምቁፅጻር ናይቲ ክልል ሰላምን ድሕንነትን ንምሕላው ኩልንተናዊ ኣድህቦ ከም ዘድሊ ሓቢሩ።
ብኻልእ ወገን ምዕራብ ትግራይ ናይ ክልል ኣምሓራ እዩ ብምባል ንርእሱ ናይ ወልቃይት ፀገዴ ናይ ኣምሓራ መንነት ኣምላሲ ኢሉ ዝፅውዕ ጉጅለ እውን ሕወሓት ኣብ ልዕሊ ኣብቲ ከባቢ ዝርከብ ህዝቢ ኩናት ኣውጃላ ብምባል ነቲ ስግኣት ንምምካት ዝግበር ፃዕሪ ደገፉ ገሊፁ። ተሓለቕቲ ሰብኣዊ መሰላት ሂማን ራይትስ ዎችን ኤምነስቲ ኢንተርናሽናልን ኣብ ምዕራብ ትግራይ ንልዕሊ ሓደ ዓመት ኣብ ዘካየድዎ መፅናዕቲ ሓይልታት ክልል ኣምሓራ ኣብ ምዕራብ ትግራይ ንተጋሩ ዕላማ ዝገበሩ መጥቃዕትታትን ገበናት ኣንጻር ሰብኣውነትን ከም ዝፈፀሙ ብምኽሳስ ከም ፋኖ ዝኣመሰሉ ጉጅለታት ካብ ምዕራብ ትግራይ ክወፁን ኣብቲ ቦታ ንድሕነት ሰላማውያን ሰባት ዝከላኸል ዓቃቢ ሰላም ሕብረት ኣፍሪቃ ክዋፈርን ሓቲቶም ኣለው። ኩናት ሕድሕድ ኢትዮጵያ ልዕሊ ሓደ ዓመትን መንፈቕን ከቕፅርን ከሎ ድሕርቲ ኣብ ወርሓት ጥቅምትን ሕዳርን ዝተኻየደ ተኸታታሊ ከቢድ ኩናት እቲ ውግእ ሃዲኡ ፀኒሑ ነይሩ። ኣብ ዝሓለፈ ኣዋርሕ ብዘይካ እቲ ክልቲኦም ወገናት ሓሓሊፎም ዝገብርዎ ንኣሽቲ ውግኣት ንሓድሕዶም እናተተኸሱ ሰራዊት ከሰልጥኑን ክዳለውን ከም ዝፀንሑ እዩ ዝንገር። ስለዝኾነ ከዓ ኣብዚ ሰሙን እዚ ዳግማይ ኩናት ክኽሰት ከም ዝኽእል ዝእምት ሓበሬታ ክስማዕ ፀኒሑ ኣሎ። ኣብዚ ሰሙን እዚ ላዕለዎት ሓለፍቲ ሕወሓት ምስ ነበርቲ ናይቲ ክልል ኣብ እዋናዊ ጉዳያት ክዘራረቡ ከም ዝፀንሑ ኣብ ትግራይ ዝርከባ ማሕበራዊ መራኸቢታት ኣቃሊሐን። ኣብቲ ዝርርብ እቲ ናይ ተኽሲ ምቁራፅ ስምምዕ ሰብኣዊ ረድኤት ናብ ትግራይ ንኽኣቱ ተባሂሉ እኳ እንተነበረ እኹል ረድኤት ይኣቱ ብዘይምህላውን መሰረታዊ ኣገልግሎታት ገና ተቋሪፆም ምህላዎምን ዝዝቲ ዛዕባታት ተላዒሉ። መራሒ ትግራይ ዶክተር ደብረፅዮን ገብረ ሚካኤል ኣብ ዝተረኽብሉ ኣኼባ እውን ከምዚ ኢልና ክንቅፅል ኣይንኽእልን ኢና፣ ቅድሚ ውግእን ድሕሪ ውግእን ዕድል ሂብና ኢና፣ ኩሉ ፖለቲካዊ ሽግር ብሰላምን ዲፕሎማስን ጥራሕ ኣይውዳእን እዩ ኢሉ። ህዝብና ይጠምን ይመውትን እዩ ዘሎ፣ ግዜ ይኸይድ ኣሎ፣ ኣብ ከምዚ ኩነታት ክንነብር ኣይንኽእልን ኢና፣ ንኩሉ ነገር ተፀሚምና ናብ ዝምልከቶ ኣካል መልእኽቲ ልኢኽና ኣለና፣ ስለዚ ንሕና ወዲእና ኢና ኢሉ። ካብኡ ሓሊፉ ኣብ ዝሓለፈ ሰሙን ኣብ ደባት ኤርትራን ትግራይን ሓይልታት ትግራይ ምስ ሰራዊት ኤርትራ ብከቢድ ብረት ዝተደገፈ ውግእ ከም ዘካየዱ ቢቢሲ ፀብፂቡ ነይሩ። ካብዚ ብምብጋስ ከዓ ሓደ ሓደ ምንጭታት ዳግማይ ኩናት ንኸይውላዕ ስክፍትኦም ይገልፁ ኣለው። እቲ ሕጂ ኣብ ምዕራብ ትግራይ ኣጋጢሙ ዝተባህለ ግጭት ተወሳኺ ሓበሬታ ንምርካብ ዝተገብረ ፃዕሪ ማዕከናት ዜና ክሰልጥ ኣይከኣለን። ኣብ ሰሜን ኢትዮጵያ ሓድሽ ደበና ኩናት የንፀላሉ ከም ዘሎ ግን ጭቡጥ እናኾነ ይመፅእ ኣሎ። ክቡራት ተኸታተልቲ መስትያት ቤትና ንሎሚ ቀዳም 14 ግንቦት 2022 ዘዳለናዮም ዜናታት እዞም ክሰምዕዎም ፀናሕኩም እዮም ነይሮም። ፅባሕ ብካልእ ኣርእስቲ ክሳብ ንራኸብ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ